ሰላም ሰላም ዝኸበርኩም ተኸታተልቲ መደብ ጩራ ፍልጠት፣ ከመይ ኣለኹም? ንሎማዓንቲ ኸኣ ሓንቲ ሕጽር ዝበለት ቪድዮ ብዛዕባ ጉግል ሽት ከመይ ጌርና ብዝቐለለ መንገዲ ንጥቀመሉ፣ ብጉግል ሽት ጌርና ከመይ ጌርና ናህና ሲቪ ክንጽሕፍ ንኽእል ኢልና ሓንጻር ቪድዮ ክንርኢ ኢና ማለት እዩ። ስለዚ መጀመርያ ኖርማል ኣብዚ ጉግል ዝብል ሰርች ጌርና ጉግል ፔጅ ንመጽእ። ኣብዛ ፔጅ እዚኣ ምስ መጻእና ንየማን ወገን ኣብዚአን ኣርባዕተ ኩርናዕ ኮይና ነጠብጣብ ዘላ ጉግል ኣፕስ ትብል ዘላ ኣብኣ ክሊክ ምስ ገበርና ብምሉኦም እዞም ኣብ ቴሌፎንና ንጥቀመሎም ኣፕሊኬሽናት ኣብዚ ንረኽቦም ኢና። ቀጥታ በዚ ክንኣቱ ንኽእል ኢና ሰርች ከይገበርና ማለት እዩ። እዚ ኣካውንት ናትና፣ ጉግል ማፕ፣ ዩቲዩብ፣ ፕሌይ ስቶር ብምሉእ እዚታት፣ ጂሜይል፣ ጉግል ሚት ተደሊና ገለ ኩሉ ኣብዚ ኣሎ። ፎቶ ንባዕሉ ኣብ ቴሌፎንና በዚኣ ጂሜይል እዚ ኣብ ቴሌፎንና ሎጊን ኣቲና ኣለና እንድሕር ኮይና ኣብ ቴሌፎንና ዝሰኣልናዮ ኣብዚ ፎቶ እዚ ኣቲና ክንረኽቦ ንኽእል ኢና። ሾፒንግ ክንገብር ንኽእል ኢና። ትራንስሌት ክንገብር ተደሊና ቀጥታ ካብዚ እዚ ትራንስሌሽን እዚ ኣብ ትራንስሌተር ኣብ ቴሌፎንና ንጥቀመሉ ኢና። ቀጥታ ካብዚ ክንረኽባ ንኽእል ኢና ኣብ ላፕቶፕ ናትና ማለት እዩ። ሕጂ ግን ካልእ ኢና ክንርኢ ደሊና ዘለና። ኣብዚኣ ዶኩመንት ትብል ትኣቱ ንኣቱ ንታሕቲ ገጽና ወሪድና እዚአን ኣፕሊኬሽን ምስ ወዳእና ኣብዚ ዘላ ወርክ ስፔስ ኣብዚኣ ዶኩመንት ትብል ኣብኣ ንጥውቕ ማለት እዩ። ኣብዚኣ ምስ ጠወቕና እዚ ብናጻ ክንጥቀመሉ ንኽእል ልክዕ ከም ማይክሮሶፍት ወርድ ዓይነት ማለት እዩ። ቀሊል ኣብ ኢድና ከሎ ብዙሕ ዘይንጥቀመሉ ብዙሕ ነገር እዩ ናይ ጉግል ዘሎ ማለት እዩ። ስለዚ ኣብዚኣ ቀዳመይቲ ዘላ ብላንክ እያ። ዝኾነ ዓይነት ብላንክ ዝኾነ ነገር ክትጥቀም፣ ብላንክ ማለት ሲ ወላ ሓንቲ ዘይተጻሕፈ እዩ። ባዕልና ክንጽሕፈሉ ዝደለና ነገር ኣምጺእና ኣብዚ ሴቭ ኢልና ኣብ ኮምፒውተርና ክነቕምጦ ንኽእል ኢና ማለት እዩ። ንሎማዓንቲ ክንሪኣ ደሊና ዘለና ግን እሳ ኣይኮነትን። ናበይና ክንቅጽል? ካብዚ መሪጽና እዚኣ ረዝዩም ትብል ዘላ ሲቪ ማለት እዩ። ሲቪና ከመይ ጌርና ንጽሕፍ? ክልተ ኣማራጺ ሂብና ኣሎ፣ እቲ ስታይል ናይቲ ረዝዩም ማለት እዩ። እቲ ረዝዩም ወይ ከዓ እቲ ሲቪ ባዕልና ክንሰርሖ ንኽእል ኢና። እዚኣ ብላንክ ጠዊቕና ናህና ዲዛይን ጌርና ሰሪሕና ሴቭ ክንገብሮ ንኽእል ኢና። ኩሉ ግዜ ከዓ በዚ ኣካውንት እዚ ስለ ዝኾነ ኣብኡ ኣሎ፣ መጺና ኤዲት ጌርና ከዓ ክንጥቀመሉ ንኽእል ኢና ካልእ መዓልቲ ማለት እዩ። ምክንያቱ ክንውስኸሉ እንድሕር ደሊና ወይ ከነጉድለሉ፣ ከነተዓራርዮ፣ ዕለት ክንቅይረሉ ገለ ተደሊና መመጺና ኩሉ ግዜ ኣፕዴት ክንገብር ንኽእል ኢና። ኣብ ኢድና ከሎ ዝኾነ ዓይነት ክስታይ ክገጥመና የብሉን፣ ዝኾነ ሽግር። ሲቪ ክጽሕፍ ደልየ እንታይ ክገብር ይኽእል፣ መን ክሕግዘኒ፣ መን ከርእየኒ ይኽእል፣ ገለ ብዙሕ ኮሚታት ዓይነት ኢልና ንሽገር ኢና። እዚ ኣብ ኢድና ከም ዘሎ ስለ ዘይፈለጥና ኢና እምበር ነዚ ክገብር ዝኽእል ዓቕሚ ስለ ዘይብልና ኣይኮናን ማለት እዩ። ስለዚ ኣብዚኣ ረዝዩም ቀዳመይቲ ኣላ፣ እዛ መበል ካልኣይቲ ዘላ ማለት እዩ። እዛ ኮራል ዓይነት ናይታ ዲዛይን ኣቐሚጥዋ ዘላ እያ። ኣብዚ ሓሊፍና እንተርኢናያ እዚኣ ናተይ ከርሰር ዘላታ ከዓ ሰሪፍ ዓይነት እያ እዚኣ ከዓ። ስለዚ ካብ ክልቲአን መሪፅና ደስ ዝበለትና ንወስድ ማለት እዩ። ንኣብነት እዚኣ ሰሪፍ ትብል ዘላ እንተጠዊቕናያ ከምዚ ዓይነት ትህበና ማለት እዩ። ስለዚ ንሕና ንደሊ እዚ ብዚ ዘሎ ብናትና ጌርና ምትካእ ጥራይ እዩ። ዮር ኔም ትብል ዘላ ሽምና ኢና ነእትወላ። ካምፓኒ ሎኬሽን ጆብ ገለ ዘሎ ብምሉእ እዚ ናትና ኢና ነእትወሉ። ወላ ሓንቲ ንቕይሮ። መጀመርታ እዚ ወርክ ኤክስፒሪየንስ ማለት እዩ። ቀዳመይቲ ካምፓኒ ሰሪሕካላ ነበርካ፣ ካልኣይቲ ካምፓኒ፣ ሳልሰይቲ ካምፓኒ እናበለ እተን ሰሪሕናለን ዝነበርና ማለት እዩ። ሽዑ ኤጁኬሽን ናትና ተማሃርናዮ ትምህርቲ እንታይ እንታይ ወሲድና ነርና ኣብዚ ባዕልና ንቕይሮ፣ ዓመተ ምህረቱ ገለ ኩሉ ባዕልና ንቕይር ኣብዚ ማለት እዩ። ዲዛይን ይህበና፣ ንሕና ግን ብናህና ንጥዕመና። ደየድልየና እንተኮይኑ ከዓ ክንድምስሶ ንኽእል ኢና ማለት እዩ። ዝሰራሕናዮም ፕሮጀክትስ እንተለዉ ኣብዚ ታሕቲ ነምፅኦ ኢልና፣ ስኪልስ ናትና ኣብዚ እንደገና ካብኡ እቲ ኣዋርድ ወሲድና ነርና እንተኾና ገለ ኢሉ እቲ ስታንዳርድ ዝኾነ ፕሮፌሽናል ዝኾነ ኣቀማምጣ ገይሩ እዩ ኣቐሚጥዎ ዘሎ ማለት እዩ። ነዚ ስታይል እዚ እንተዘይፈተናዮ ከዓ እታ ኣቐድም ቢልና ትራንያ እታ ቀዳመይቲ ክንወስድ ንኽእል ኢና፣ እታ ኮራል ዓይነት ኢልዋ ዘሎ ማለት እዩ። ዓይነት እያ ንሳ እዚኣ እያ። ስለዚ እዚኣ የዐሪና ባዕልና ሴቭ ክንገብራ ንኽእል ኢና ማለት እዩ። ኣም ዮር ኔም ዝብል ዘሎ ኣብዚ ሽምና ኢና ነእትወሉ። ስኪልስ ዝብል ዘሎ ናህና ክእለት ኣብዚ ነእትወሉ። ወርክ ኤክስፒሪየንስ ኣብዚ ነእትዎ። በቃ ብምሉእ እዚ ኤጁኬሽን ናትና ኣብዚ ነእትዎ። ዝኾነ ነገር እንተሎ ተወሳኺ፣ እዚ ኣዋርድ ዝብል ዘሎ ካልእ ተወሳኺ ኣዘር ኢልና ንሕና ድላይና ክንገብሮ ንኽእል ኢና። ንኣብነት ናይ ሽርኩርቲ ተሊና መዘወሪ መኪና ወይ ናይ ካልእ ዓይነት ክእለታት ፍልይ ዝበለ ኣብኡ ዘየእተናዮ ኣሎ እንድሕር ኮይኑ ኣብዚ ክነእትዎ ንኽእል ኢና። ስለዚ ባዕልና ሲቪና ሰሪሕና ሴቭ ንገብር፣ ብድሕሪኡ ከዓ ኩሉ ግዜ መፂና ከዓ ኤዲት ንገብሮ፣ ኣብዚ ክፀንሓና እዩ ማለት እዩ። ኣብዚ ጎግል ዶኩመንት ብናትና ጂሜይል ስለ ኣቲና ዘለና ኣብዚ ክፀንሓና እዩ። ሰሪሕና ምስ ወዳእና እንታይ ንገብሮ ንብል። እዚ ሰሪሕና ምስ ወዳእና እንታይ ንገብር? ኣብዚ ንጸጋማይ ወገን ፋይል ዝብል ኣሎ። ኣብቲኣ ፋይል ንጥውቕ። ፋይል ምስ ጠወቕና ብዙሓት ኦፕሽንስ ክመፁና እዮም ክንገብሮ ዘለና። ኒው ዲና ክንከፍት ደሊና፣ ካልእ ኦፐን ካብቲ ናህና ላፕቶፕ ዘሎ ኦፐን ክንገብር ተደሊና፣ ክንከፍት ተደሊና ዝብል ብምሉእ ኣሎ። ብኢሜይል ቀጥታ ክንሰቶ ተደሊና ኣለና። ሽዑ ዳውንሎድ ዝብል ንበፅሕ። ሕጂ ሪኔም ንገብሮ መጀመርታ፣ ቅድሚ ሴቭ ምግባር፣ ዳውንሎድ ምግባርና ሪኔም ንገብሮ፣ ሽም ንገብሮ፣ ናቱ ንህቦ ማለት እዩ። ኣብዚ CV ቁፅሪ 1 ክንብሎ ንኽእል ኢና። CV ቁፅሪ 1 ኮይና ኣላ ሽማ ማለት እዩ። ቀይራ ኣላ ሽማ። ስለዚ ፋይል ኢልና ምስ ጠወቕና ዳውንሎድ ትብል ንመፅእ። ዳውንሎድ ትብል ምስ መፃእና ንየማን ኣማራፂ ክህበና እዩ ባዕሉ። ልክዕ ኣብታ ዳውንሎድ እታ ካርሰር ናትና ምስ ኣምፃእናያ ንታሕቲ ክህበና እዩ ማለት እዩ። ማይክሮሶፍት ወርድ ዶኩመንት ጌርካ ዲኻ ከተቐምጦ ደሊኻ ዘለኻ፣ ብኦፐን ዶኩመንት ፎርማት፣ እንታይ ዓይነት ፎርማት ጌርካ ከተቐምጦ ደሊኻ ዘለኻ ኣብዚ ምረፅ ይብለካ ማለት እዩ። ስለዚ ንዓና እቲ ዝበለፀ ወይ ማይክሮሶፍት ወርድ ጌርና ከነቐምጦ ወይ ከዓ PDF ጌርና ከነቐምጦ። ስለዚ PDF ክንመርፅ ኢና ማለት እዩ። ብPDF ዳውንሎድ ግበረለይ ምስ በልክዋ ቀጥታ ኣይደንጉየትን፣ ድሮ ዳውንሎድ ጌራቶ እያ። ስለዚ ሕጂ እቲ ዳውንሎድ ዝገበርናዮ ኣበይ ከ ክንረኽቦ ንኽእል እንድሕር ኢልና ኣብዚ ፋይል ኤክስፕሎረር ንመፅእ ማለት እዩ። ሽዑ ኣብዚ ዳውንሎድ መፂና CV ቁፅሪ 1 ትብል ነይራ ምሽ? ስለዚ እዚኣ ዳብል ክሊክ ጌርና ከፊትና ቸክ ክንገብራ ክንሪኣ ንኽእል ኢና ማለት እዩ። ስለዚ እዚኣ እያ እታ ኣቐዲምና ብጉግል ዶኩመንት ጌርና ዝሰራሕናያ ናህና CV ማለት እዩ። ብጣዕሚ ቀሊል ከሎ ኣብ ኢድና ከሎ ሰኣን ምፍላጡ ብዙሕ ዘይንጥቀመሉ ነገር ከም ዘሎ በዚ ክንግንዘብ ንኽእል ኢና ማለት እዩ። ስለዚ ሳብስክራይብ እናገበርኩም ሰናይ ምክትታል። ብካልእ ቪድዮ ክሳዕ ንራኸብ። ሰላም ወሰናይ።